ሰላም፣ ከመይ ቀኒኹም ክቡራትን ክቡራንን ተኸታተልትና? ኣብ ዝሓለፈ ግዜ ክልተ ግዜ ተሰዊኣ፣ ክልተ ግዜ ተቐቢራ ዝተስአት ተጋዳሊት እንታይ ኮን ተዘንቱ ብዝብል ሓደ እዋን መደብ ኣቕሪብናልኩም ነይርና። እዛ ክልተ ግዜ ተሰዊኣ ተባሂላ፣ ክልተ ግዜ እውን ተቐቢራ ተባሂላ ዝተስአት ተጋዳሊት፣ ተጋዳሊት ኣልማዝ ኣብርሃ እያ። ኣብዚ እዋን እዚ ሓንቲ ካብቶም ግርማ ሃገር ዝኾኑ ስንኩላን ተጋደልቲ እያ። ኣብ ሰዓት እዚ ንበይና ኣብ ገዛ ክራይ እናተቐመጠት ምስ በዓል ቤታ፣ ኣብ ሰዓት እዚ ንበይና ኣብ ገዛ ክራይ እናተቐመጠት ምስ በዓል ቤታ እያ ትነብር። መንግስቲ ኸኣ ብዓቕሙ ይድግፋ። ከም ኩሎም ንስንኩላት ዝገብሮ ደገፍ ከኣ መንግስቲ ይገብረላ እዩ። ኣብ ዝሓለፈ ግዜ ምስ ኣዘራረብናያ ብዙሕ ዛንታ እውን ዘይተንከፍናዮ ዝነበርና ሽዑ ክንትንክፍ ኢና። ነቲ ዛንታ እቲ ዝተኸታተሉ ተዓዘብቲ ወይ ተኸታተልቲ ኸኣ ብቁጽሪ ቴሌፎን እናደወሉ ነልማዝ ብዙሕ ሞራል ሂቦማ። ገሊኦም እውን ዝተፈላለየ ሞራል ጥራሕ ዘይኮነ፣ ካብ ሞራል ሓሊፎም እውን ዝተፈላለየ ንዓኣ ድጋፍ ዝኾና ነገራት፣ ናይ ሕክምና ንበሎ ካልእ ደገፍን ዝገበሩላ ኣለዉ። ሎሚ ተጋዳሊት ኣልማዝ ኣብርሃ ህርምቲ እያ ናይ ርእሲ። ብሰንኪ ማህረምቲ ናይ ርእሲ ኸኣ የማናይ ኢዳ ኣይተዕርፍን እያ ማለት እዩ። ናይ ነርቭ ማህረምቲ ስለ ዘለዋ። ቅድሚኡ እውን ሰለስተ ግዜ ተወጊኣ ነይራ። ብፍላይ እተን ክልተ ኸኣ ክብድ ዝበላ እየን። ክሳብ ብሕቖኣን ብኸብዳን ፍሕኛኣ ክሳብ ሽንቲ ምቁጽጻር ዝሰኣነትሉ እዋን፣ እዚ ጥራሕ ከይኣክል እውን ክሳብ ንነዊሕ ዓመታት ጽግያት ናይ ኣዴታታ ከይተራእያ ዝጸንሐን፣ ኣብ መወዳእታ ብሳላ ሓኻይም ህዝባዊ ግንባርን ምስ ወጻኢ ብምርድዳእ ወጻኢ ከይዳ ተሓኪማ ኣብ ውላድ በጺሓ ክልተ ቆልዑ ዝወለደትን እያ። ደቃ ክልቲኦም ኣኺሎም እዮም። ፍቓድ ኣምላኽ ኮይኑ ግን እቲ ሓደ ተምሃራይ ካልኣይ ዓመት ኣብ ኮሌጅ ዓዲ ቀይሕ ሙሉእ ነጥቢ 4 ዘምጽእ ዝነበረ ኣሮን ዮሃንስ ዝተባህለ መንእሰይ ኣብ ካልኣይ ዓመቱ ብሕማም መንሽሮ ካብዛ ዓለም ተፈልዩ በኹሪ ወዳ እዩ ነይሩ። ኣምላኽ ኣርእይዋ፣ ነቲ ዘርኣያ ኸኣ ፍቓዱ ስለ ዝኾነ ወሲድዎ ባዕሉ። ሕጂ ምስ ሓንቲ ጓል እያ ትነብር ዘላ። በዓል ቤታ እውን ተጋዳላይ እዩ፣ ተጋዳላይ ዮሃንስ። ስለዚ ብዛዕባ ደቃ መተዓቢታ፣ ከምኡ ኸኣ ምስኣ ዝነበራ ኣብ ገድሊ ብፍላይ ከኣ ዝተሰውኣ ብዛዕባኦም ዝዕለል ኣለኒ፣ ዝዝረብ ኣለኒ ስለ ዝበለትና ሎሚ ከም ፍቓዳ ተረኺብና ኣለና። ተጋዳሊት ኣልማዝ ኣብርሃ፣ እንቋዕ ብሰላም ቀነኺ ክሳብ ሎሚ ማለት እዩ። ኣሜን። ኣምላኽ ጽንዓት ይብኪ፣ ናይ ወድኺ ኢድ ኣንቢርልኪ፣ ሕማምኪ ማህረምትኺ ተጻዊርኪ ኸኣ ትነብሪ ኣለኺ። ሎሚ ብዛዕባ በዓል ቤትኪ ከምኡ እውን ምሳኺ ዝነበራ ስውኣት ደቂ ኣንስትዮ፣ ኣብ ወጻኢ እውን ዝነብራ መቃልስትኺ፣ ብፍላይ ከኣ እንዳ ብርጌድ 23 ከኣ ፍሉጣት ስለ ዝነበርኩም፣ ኣብታ ኣሃዱ ብዛዕባኦም ከተዕልልና ኢኺ። ቅድም ግን ምናልባት ትንክፍ ኣቢልክለይ ነርኪ። በዓል ቤትኪ ሙሉእ ስሙ፣ መዓስ ከም ተዛመድኩም ንገርና። ኣራይ። ኣነ ምስ ዮሃንስ ተስፋይ ዝተዛመድኩሉ ኣብ ምእታው ናጽነት እዩ። ቅድም ኣብ ሳሕል ንፋለጥ ነርና። ብድሕሪኡ ተሰዊኣ ድያ ኣላ ብል ነይሩ። ኣነ ኸኣ ኣሎ ድዩ ተሰዊኡ ብል ነይረ። ድሓር ኣብ ቃኘው ካብ ናቕፋ መጺኦም ከጋብዙና ኣብኡ ተራኺብና። መጺኡ ዝምድና እየ፣ ኣነ ስጋ ሕጂ ንዓኺ እየ ዝጽበይ ነይረ፣ ምሳኺ እየ ክዛመድ ወዲአዮ ኢልኒ። ኣነሲ ተዛሚደስ ጎሎ የብለይ፣ ከብዲ የብለይ፣ መዓናጡ ማህፀን የብለይ፣ ፍሕኛ ይህሩም፣ ምሳይ ተዛሚድካስ እንታይ ከፍርየልካ እየ ኢለዮ። ኣነ ባኺ ስለ ድጠመትኩ ካልእ ኣይጠመትኩን ኢሉ ብኣኣ እታ ዝምድና ቀጺልናያ። ድሕሪ ክልተ ሰሙን ምስ ጆን ምስ ተራኸብና ንሕክምና ንጀርመን ከኣ ተጸዊዐ ተሓኪመ መጺአ። ስለዚ ኣልማዝ፣ እስኺ ኣብቲ እዋን እቲ ጽግያት እውን ይረኣየኪ ኣይነበረን። ምኽንያቱ ኣብ ተዘይተጋግየ ኣብ ሰማንያን ገለን ምስ ተሃረምኪ፣ 82። 82 ምስ ተሃረምኪ ከብድኺ፣ ፍሕኛኺ ተሃሪሙ፣ ማህፀንኪ ተሃሪሙ፣ በጃ ኤርትራ ኩሉ ኣካላትኪ ተበሳሲዑ እዩ ነይሩ። ነዚ እናፈለጠ እዩ ናጽነት ምስ መጸት ከኣ ተጋዳላይ ዮሃንስ ክሪስ፣ ምሳኺ እየ ህይወተይ ዘሕልፎ ኢልኪ። እዚ እናፈለጠ እዩ። ብድሕሪኡ ግን እኺ እቲ መርመራ ትገብሪ ዘለኺ፣ ንሕክምና ከይድኪ። ከምኡ ክብለኪ ከሎ ከመይ ኢልኪ ተቐቢልክዮ? ምኽንያቱ እስኺ ኣብ ርእስኺ ከም ዘይትወልዲ ኢኺ ኣሚንኪ ነይርኪ ሽዑ። እወ፣ ውላድስ ከም ደይወልድስ ይርድአኒ ነይሩ። እወ፣ ከመይ ጌርኪ ኣሚንክዮ? ኣየበልኮን። ኣነሲ ምስ ኩሉ ማህረምተይ ርእየስ ተዛሚደስ ነቲ ወዲ ተባዕታይ ሒዝካዮ ምጥፋእ እዩ። እስኻ ውለድ ኢለዮ። እንቋዕ ብሰላም ኣተኻ ውለድ ኢለዮ። ናይ ውላድ ኣየባእሰናን እዩ። ኣነ ባኺ ክስታይ ስለ ዝገበርኩ ዋላ ካብ ካልእ ወሊድና ከነዕብዮ። ከነዕብዮ ንኽእል ኢና ከም ውላድኪ ከም ወድኺ ኢለ ተዛሚድና። ንሕክምና ከኣ ኣብ ክልተ ሰሙን ምስ ጆን ምስ ተዛመድኩ ከኣ ንሕክምና ተበጊሰ። ድሕሪ ምዝማድኩም ኢኹም ንወጻኢ ተባሂልኪ ድሕሪ ክልተ ንሕክምና? ሰሙን። እወ። ካብኣ ጀርመን ተሓኪመ መጽየ ከኣ። ኣብ ጀርመን መን እዩ ሓኪምኪ? ዲዲ ድብልዎ ሓኪም ጀርመናዊ እዩ። ዶክተር ንርኣዮ ሒዝና ከይዱ ኣብኡ ተሓኪመ። ዶክተር ንርኣዮ ምሳኻ ከይዱ? እወ። ስዉእ እዩ ዶክተር ንርኣዮ ሕጂ? ዶክተር ንርኣዮ ተሰዊኡ። ተሰዊኡ እዩ። ናይ ኤራ ነበረ። እወ። ሕጂ ዶክተር ንርኣዮ ተስፋ ከም ዝነበረኪ ፈሊጡ ድዩ? ብዚ ሕክምና ጌርኪ ዲኻ ከይድኪ? ሕክምና ደኣ ዋላ ካብ ሳሕል የብሉ ነይሮም፣ ይፈታትኑ ነይሮም። ግን እቲ ናይ ማህፀን ሕጂ ዓብላሊ ድጸቕጡላ ነበሩስ ኣብታ ናይ ፍሕኛ እያ። እቲ ናይ ማህፀንስ እንታይ ዝብል ስምዒት ነይሩኒ። ደሓር እቲ ናይ ውላድ ስምዒትስ ኣብ ናጽነት እዩ ኣስተማቒረዮ። መጺእኪ? እወ። ከም ሓሳብ ኣይነበረን ቀደም? ኣይነበረን። ኣብ ናጽነት ግን ደቆም ሒዞም ክንቀሳቐሱ ስንኩላን ምስ ረኣና፣ ኣብ ሳሕል ዝወለድዎም ገለ ቁሩብ ኣብ ሓንጎልካ ናይ ስጋ ክስታይ፣ ነገር ናይ ስጋ ቅንኢ ብለካ፣ ይሕዘካ እወ። ቁሩብ ከም ሰብ መጠን። ደሓር ተሓኪመ መጽየ። 94 ከኣ ንኣሮን ጠኒሰ። 94 ወርሒ 10 ዕለት 4 ከኣ ኣሮን ተወሊዱ። ኣሮን ምስ ሓረስኩ 38 ሰዓት ኣብ ክስታየ ነይረ። ድሕሪኡ ኣሮን ተሓሪሱ ዳርጋ እቲ ሓንጎል ከማንስ ለውጢ ኣምጽኤ። ኣብ ውላድ በጺሐስ ተስፋ ገይረ። ጆን ከኣ ንፉዕ እዩ። ኣጆኺ፣ ከምዚ ከምዚ ጌርካ እዩ፣ ከምዚ ጌርካ እዩ ኢሉ እቲ ህይወት ናይ መነባብሮ መጎጎስ ኣይክእልን እየ ነይረ። እቲ ናይ ገድሊ ክስታይ እዩ፣ ብቆልዓና ወጺናስ ነብሎ የብልና። ባዕሉ ከኣ ህሩም እዩ። እወ፣ ጋዝ ኣምጺኡ ነታ ሰራሕተኛ መጎጎ ኣላሚድዋ። ብሰራሕተኛ እየ ድእለይ ነይረ፣ ኣሮንን ሳሮንን ብሰራሕተኛ እዮም ዓብዮም። ቅድሚ ምውላድኪ ንኣሮንን ሳሮንን ተኣምር እንድዩ እቲ ምውላድ፣ ኣብ ምውላድ ምብጻሕኺሲ፣ ምኽንያቱ ዳርጋ ዓሰርተ ክንደይ ዓመታት እዩ፣ 15 ዓመት ወይ 13 ዓመት እዩ እቲ ጽግያት ጠፊኡ ነይሩ፣ እቲ ማህረምቲ። ብድሕሪኡ ብሕክምና ምስ ከድኪ እዩ ጽግያት ድመጽእ ዘሎ። ኣብቲ ሕክምና ክንደይ ኣዋርሕ ጸኒሕኪ? ኣብ ሕክምና ኣብ ዓመትን ክልተ ወርሕን እየ ኣትየ። ዓመትን ክልተ ወርሕን ኣብኡ ተሓኪምኪ፣ ሽዑ መጺኺ። እወ። ንዓድኺ ተመሊስኪ ካብ ጀርመን። እወ፣ እወ። ጆን ከኣ ክጽበየኪ ጸኒሑ ማለት እዩ። እወ። ሽዑ ብስራት ኮይኑ ኣሎ ማለት እዩ። ብስራት ኮይኑ፣ ሕጂ ኣቲኺ ክትጠንሲ ኢኺ ኢሉኒ እቲ ዲዲ። ኣነ ኸኣ ከምታ ድበለኒ ኸኣ ተራኺብና ኸኣ ኣብ ጥንሲ በጺሕና። ፍቓድ ኣምላኽ ኮይኑ ኸኣ ድሕሪ ክልተ ሰሙን ፔረድ ተቋሪጽኪ ንሓካይም ንዶክተር ንርኣየ ንገርዮ ኢሉኒ። ዶክተር ንርኣየ ኸኣ እከታተለኒ ነይሩ ስጋዕ ናይ ሳሮንስ ከም ኣቦይ እምበር ከም ሓኪም ደይኮነስ ከም ኣቦይ እየ ድጥምቶ ነይረ። ዶክተር ንርኣዮን ዶክተር ተኸስተ ባርያን ብጣዕሚ እየ ኣነ። በዓል ዶክተር ኣርኣዛር፣ በዓል ዶክተር ኣፈወርቂ ወዲ ምሕፁን ንዓይ ደይ ገበረለይ ሓኪም የለን። ምስቲ ብንእሽተይ እተሃረምክዎ ሕማቕ ማህረምቲ ስለ ዝነበረኒ ብጣዕሚ ኣብ ልዕለይ ሕክምና ህዝባዊ ግንባር ሓርነት ኤርትራስ ጻዕርታት ኣካይዶም እዮም። ዝያዳ ኸዓ እቶም ታሕተዎት ከዓ በዓል ፍጹም፣ በዓል ብርሃነ ማንጁስ፣ በዓል ማለፍያ፣ በዓል ሓፋሽ ከም ኣዴታተይ ኮይነን ኣልያኒ ነይረ። እዚኦም ንሕክምናስ ብኸምዚ የመስግኖ። በቃ ኣብ ትሕቲ ኣምላኽሲ ሓካይምሲ ሓካይም እዮም። ዳግማይ ህይወት ሂቦምኹ ማለት እዩ። እወ። ኣልማዝ ምስ መጻኺ ሻዕሻዕ ኢኺ ጠኒስኪ? እዋ፣ ኣብ ወርሕን ክልተ ሰሙንን ጥንሲ ሒዘ። ቀልጢፍኪ ኢኺ ጠኒስኪ? እዋ፣ እቲ ሓኪምስ ሕጂ ኸይዳ ትራኸብ ኢልዎ ዶክተር ንርኣዮ። ከምታ ተባሃልክያ እዩ ድብል ነይሩ። ራይሎ ኣብ ጥንስን ሕርስን ከዓ በፂሐ። ድርብ ዓወት ኮይነለይ። ሕጂ ብጥንስን ሕርስን ምስ በጻሕኺ ጥንስኺ ከመይ ነይሩ ክብደቱ? ምኽንያቱ እቲ ናይ ፍሕኛ ማህረምቲ እውን ሓፃዊን እውን ነይርዎ እዩ። ኣብ ውሽጡ እውን ጎሎ ኣሎ። እወ፣ ናይ ጎሎ እውን ኣለኪ ማህረምቲ። ምስ ከምኡስ እቲ ጥንሲ ከመይ ጼርክዮ? ጥንሲ ምስ ጠነስኩ ኣብ ሓዝሓዝ እዮም ድከታተሉኒ ነይሮም። ኣብ ሓዝሓዝ ዳርጋ ነቲ ህፃንስ ትኾፍ ኢልካ ብደይ ምንቅስቓስ የዕብይዎ። 4 ኪሎን ገለን እዩ ተወሊዱ ኣሮን። ብጣዕሚ እለይ ነይረ፣ ይከታተልዎ ነይሮም። እቲ ሓፂን ጎሎ ከም ደይትንክፎ ንፀጋሚ ድቅስ ባዕሎም ግምጡልኒ። ብኸምዚ እዮም ተሓሪስ ኣሮን። ስንክልና ከዓ ኣለኪ። ምኽንያቱ ናይ ርእሲ ማህረምቲ ኣሎ። ናይ ርእሲ ማህረምቲ። እዚ ንብሎ ዘለና ኣብ ናይ ጎሎኽን ናይ ከብድኽን ከዓ ከቢድ ማህረምቲ ኣሎ። እዋ። ብሰንኪ እቲ ናይ ርእሲ ማህረምቲ ናይ ነርቭ ከዓ ዳውክን ገለን ከዓ በቲ ግባብ ዝሰርሕ እውን ኣይኮነን። ምስ ከምዚ ክብደቱ ማዕረ ክንደይ ነይሩ? ክብደቱ ኮፍ ኢለ ስለ ዝነበርኩ ኣእጋረ ይሓብጥ የንቀሳቕስዎ ከምኡ እዩ ነይሩ። ደሓን እየ ነይረ ግን እቲ መጓእቲ እኳ ኣሕሊፈዮስ ኣብ ከምኡ በፂሐስ ሓንጎለይ ሞራል ነይሩ። ሞራል ነይሩ። ኣነ ንክወልድስ መደብ ኣይነበረንን። በዓል ኣበባ ከማይ ህሩማት ኣለዋ። ማህፀና ማህረምቲ ዘለዋ ብፀይትና ሓሊበት ኣላ። በዓል ልችያ ርእሰን ተሃሪመን ኣብ ቃኘዋ ኣለዋ። ኣብ ውላድ ደይበፅሓ። ኣነስ ፈቲነዮ እኳ እቲ ናይ ዓለም ናተን ግን ይስምዓኒ። ኣበባ ሕጂ ክትረኽበኒ ኾላ ከማኽርተ ንረክብ ሕክምናስ ኣብ ውላድ ምበፃሕና ትብለኒ። ኣዕድልካ ጓል ኣበባ ብላ፣ ኣበባ ለመጭያ ሽማ ንስሕቕ። ትጫረቓ። እዎ፣ ንጫረቕ። እታ ናተይ ኮኸብ በሪራ ብላ ትስሕቀኒ። እዚ ኩሉ ተጋዳላይ ሲ ኩሉ እዚ ፀገም ወሪድዎ ከሎስ ጭርቃን ኣይገድፎን እዩ። ሕጂ ጭርቃን ደኣ ከምዚ ትብልዮ ዘለኺ ከቢድ እዩ። ምእንቲ ሃገር እያ በጃ ከፊላ፣ እዛ ትብልያ ዘለኺ ብፀይቲ ዋላ እታ ሓንቲ እውን ግን ትጫረቓ ከዓ። እዋ፣ ጭርቃን ምሳና እንድዩ። መፋጥርትና እኮ። ጭርቃን እንተደይህሉ፣ ጓይላ እንተደይህሉ ከዓኒ ናፅነትን ሓርነትን ኣይመፀን። ኣነ ድብላስ እዚ ወዲ ተፍላ ብቐዳማይ ድጠቐስክዎስ መልጎምኪ ተኸፊታ ኸይብላ ነታ ብፀይትሲ እታ ክትከብር ጠሚትካ ኸይበሃል። ክልተ መለዛ ናይ ፎርቶ ሳዋ ድሓዝናሉ ድሕሪ ናይ ክሳይ ክልተ መለዛ ናይ ሒዙ መለዛናይ ኣንታ ግናይ ምቕማጥካ ሳዋ ላዕላይ ኢሉ ናብ ኣፍ ልቡ የመልክት። እታ ብፀይቲ ከዓ ካካ ኢላ ትስሓቅ። ኣይተረዳእን። እዋ፣ ክደንዮ በል እተሃላይ ኢልዋ። ኢልዋ። እዚ ሲ ከምዚ ነይሩ፣ እቲ ህይወት ናይ ሰውራ ሲ ክጥቀስ ኣለዎ። ከምኡ ኢልና እንተደይ ንጫረቕ፣ እንተ ብነፀላ ጥውዮ እንተደይ ንተሃራረብ፣ እቲ ናፅነትን ሓርነትን ከማን ሰብ ኣብ ሕማቕ ስምዒት ምኣተወ። ብዝገበራ ሳጓ ወፀካ። ኣነ ውዒት እየ ነይረ። ፋሉል ይብሉኒ። ኣብ ታዕሊም ፋሉል እየ ዝበሃል ነይረ። ሕጅስ ብድገበርካያ እታ ሳጓ ትለግበካ። እቲ ጭርቃን ከዓ ህይወት እዩ። ጭርቃን ህይወት እዩ። ነቲ ከቢድ ቃልስስ የፋኹሶ። የፋኹሶ። እስከ ናብ ክንምለስ ከዓ ሕራይ። እንዳተመላለስና ሓንሳእ ሳሕል ትወስድና፣ ሓንሳብ ከዓ ኣብ ድሕሪ ናጽነት ዝነበረ ህይወት ኪና ክንድህስስ። ጥንሲ ኮይኑ ግዜ ሕርስኺ ከቢድ ምንባሩ ሰሚዐ ኣለኹ። ናይ ኣሮን ማለት እዩ፣ እቲ በኹሪ ወዲ። እዋ። ክሳብ 36 ሰዓትን ልዕሊኡ 38 ሰዓት። ከም ተጻዓርኪ እየ ፈሊጠ። እስከ ከመይ እዩ ነይሩ እቲ ኩነታት? እቲ ጻዕሪ ኣነ ኣይርድአንን እዩ ነይሩ። ደም ኢንፊጅን ሰቒሎምለይ፣ ኢንፊጅን ብእግረይ ብኢደይ ይወስድ፣ ደኺመ ኣብ ሕማቕ። እዞም ሓካይምና ከዓ ኩሎም ተኣኪቦም ካብ ከምዚ መጓእቲ ወፅያስ ብውላድ ክስዋእ ዝብል ስምዒት ነይርዎ። ኣጆኹ ኢሎም ደተባብዑና ሓካይም ኣብ ልዕለይ ነይሮም። ክምልስ ሓይሊ ነበረኒ። ደሓን እንታይ ይብሎ። ብኸምዚ ኣብ ሕርሲ በጺሐ። ኣሮን ሰዓት 10 ኣብ ናታኽለ እዩ ተወሊዱ። ንግደት ሓዝሓዝ ወርሒ 10። እንጂ ምስ ሓረስኮ ሃለዋተይ ኣይፈለጥኩን። ኣብ ክልተ ሰሙናይ ክርእዩኒ መጺኦም፣ ሕጂ ከም ምንታይ እየ ተወጊኤ ኢለዮ። ተሓንጎልናስ ኣብ መጓእቲ ጥራሕ እዩ። እስተ ናጽነት ከም ንመጸት ደብል የለን። ሕጅስ ቆልዓ ኢኺ ተወጊእኪ ልሙዛ ኢሎምኒ። ቆልዓ ክርእይዎም ጸሞ ቤትሮ ተዓጺቖኒ እዩ። ሽዑ ሓንጎለይ ተሓዲሱ። ናይ ብሓቂ ድዩ ናተይ ኢለ ኣይኣመንኩን። ኣልማዝ ወዲ ወሊድኪ መን ኢኺ ትብልዮ ኢሎምኒ። እቲ ድማ ባጽዓለይ ዝነበረ ብጻይ ኣሮን በየነ፣ ኣጆኺ ኣብ ናጽነት እንድሕሪ በጺሕክስ ክትወልዲ ኢኺ ኢሉ የተባብዐኒ ነይሩ። ኣነ ኸዓ ኣሮን እየ ዝብሎ ኢለዮም። ሽዓ ኣብ ክልተ ሰሙን እየ ኣሮን ኢለዮ ኣብታ ሕክምና። ኣሮን እዚ ብጻይኪ መዓስ እዩ ከምኡ ድብለኪ ደሎ? ሻዲሻራር ተሃሪመ ሞሊቐ ክኣቱ ከለኹ ንድፋዕ። ኣጆኺ። እዚ ጎለኺ ሽዑ ተሃሪምኪ ኣለኺ? ጎላይ ከብደይ ኩሉ። ኣጆኺ። እዚ ማህረምቲ እንታይ ኣለዎ? ንእሽተይ እንዲኺ ክትምዕብሊ ትኽእሊ። ማህፀን ከዓ ምዕብል እንድዩ። ሕጂ ኣብ ውላድ ክትበጽሒ ኢኺ። ኣነ እንተተሰዊአ ግን ኣሮን በልዮ የብለኒ ነይሩ። እንተወሊድኪ ነቲ ውላድክስ ኣሮን ኣሮን በልዮ የብለኒ ነይሩ። ኣነ እንተተሰዊአ ከዓ ኣልማዝ በላ ንጓልካ ኢለ ይጨርቀሉ ነይረ። ሕጂ እቲ ጭርቃን እዩ ኣብ ከምኡ ደተባብዐና። ብጭርቃን ጌርና ከዓ ጽንዓት ይሕዘና ነይሩ። ትጸንዕ ኢኻ። እቲ ብጾትካ ዝብሉኻ፣ እቲ ከምዚ ጽሑፍ ተንብብ ደለኻ፣ እቲ ታሪኽ ከዕልሉኻ ከለዉስ ይስምዓካ እዩ። ግን ኩሉ ብጭርቃን ጌርካ ከዓ ትዛዘሞ። ኣብዚ ሰዓት እዚ፣ ኣብ ምክልኻል ሃገር እዩ ደሎ፣ ኣየዕረፈን ከማን። እወ። ከምቲ ዝበልክዎ ከዓ ኣይተራኸብናን፣ ኣብዚ ገዛኺ ሓያለ ግዜ ተመላሊሰ ኣለኹ ብስራሕ። ንሱ ከዓ ኣይጸንሓናን፣ ምኽንያቱ ወፊሩ ማለት እዩ፣ እወ። ኣብ ርሑቕ እዩ ደሎ። እስከ ስርሑ ከመይ እዩ ድመስል? ብዛዕባ ዮሃንስ ጆን በዓል ቤትኪ እስከ ንገርና። ዮሃንስ ተስፋይ ካፒተን እዩ። ኣብ ሳዋ መራሒ ክፍለ ሰራዊት ኣሎ። ንጆን ከኣነ ዓይንኻ ተደፈን ድብሎ ኣባል የለን። ፍቱውን ህቡብን እዩ። ከምቲ ኣነ ብልቢ ድፈትዎስ ሓፋሽ ከኣ ፈትዎ እዩ። ኣብ ማእከል ስልጠና ኮይኑ ካብ 80 ዓመተ ምህረት ስጋዕ ሕጂ ኣብ ማእከል ስልጠና ኣሎ። 42 ዓመታት እዩ። እዋ። ኣብ ማእከል ስልጠና እዋ። ሓይልታት ምክልኻል ክሳብ ሕጂ የገልግል ኣሎ፣ ሰርሕ ኣሎ ማለት እዩ። እዋ። ከምቲ ዝበልክዮ ኣባል ሃገራዊ ኣገልግሎት እያ ሳሮን ጓልኩን። እዋ። ብኸመይ እያ ኣብ ኣስመራ ዘላ? ሳሮን ኣነ ኣብዚኣ በይነይ እየ ተሪፈ። ንሳሮን ባዕለይ እየ ተባቢዐያ። ንሳዋ ንኽትበጽሕ፣ መሰላ ንኽትረክብ፣ ትምህርቲ ድሕሪ ንኣሮን ሓወይ እኳ ኣይጠቐሞን ትምህርቲ፣ እንታይ ክዓብሰለይ ኢላህና። ኣብ 10ይ ክፍሊ። ንዕድኣ ተማህረ እዩ ጽባሕ ንግሆ እጃሙ ደበርክት። ስኺ ኸኣ እንተ ተማሂርኪ ኣብ ድኾነ በጽሐኪ እዛ ጓለይ ኣጆኺ። ስኺ ኸ ደሓን ኣነ ኸኣ ስኺ እኮ ተማሂርኪ ክትመጺ ኢኺ ናባይ። የተባብዓ ነይረ። በዚ ናይ ሓዋ ካይስምዓ የተባብዓ እየ ነይረ ንሳሮን። ሓዘነይ ንኸብደይ ገይረ ኣጆኺ ክትሓምቂ የብልክን። ናይ ኣሮንን ናትክን ባዕልኽን እንዲኺ ጠቕሊልኪ የብላ። በዚኣ ትምህርታ ቀጺላ ሳሮን ሳዋ ከይዳ ተማሂራ ነጥቢ የምጸትን። ነጥቢ የምጸትን ደዊላ ነጥቢ ከምጽእ ኣይትሕሰቢ ኢላኒ። ኣጆኺ ደሓን ዋላ ነጥቢ ተምጺ ምስቲ ናተይ ጸገም ስንክልና ኣብ ጥቓይ እዮም ዝውዝዑኺ ኢለያ። ራይና ከይደ ኸኣ ካብዚ ንበለዛ። ናብ መን? ናብ ሓሊባይ። ናብ ሓሊባይ። ሓሊባይ ከኣ እቲ ጸገመይን ስንክልናይን ሪኦም ከኣ ምክልኻል ከኣ ወፊሮም እተው ኣብዛ ማእከል ሕክምና ገይሮምለይ ጽቡቕ ኣለይ ኣለኹ። ስለዚ ኣብ ስርሓ እንዳገልገለት ናብዚ ትመጽእ ናብዚኣ ተሓድር። ተኣሊኩላ ማለት እዩ። እዋ። ክገርመኒ ግን እስኺ ውላድኪ ዘርኢ ዋሕዳ ይብሉ። እዋ። ስድራ ዘርኢ ዋሕዳ ኾንኪ፣ ግን ናትኪ ዘርኢ ዋሕዳ በጃ ሃገር እዩ። በጃ ሃገር ህይወትኪ ትከፍሊ ኸይድኪ፣ እቲ በጃ ሃገር ከኣ ናብ ውላድኪ ከማን ሓሊፉ። ኣብዚ ሰዓት እዚ ክንርኢ ከለና፣ ዋላ ብዙሓት እኳ ይኹኑ ገለገለ ሰባት ኣክንዲ ንሳዋ ንወጻኢ ዝልእኹ እውን ኣለዉ። ዋላ ካብ 101 ይኹኑ። እሞ ኸኣ ምስዚ ናትኪ ኸኣ ሓንቲ ከላትኪ ንዓይ ክትኣልየኒ እያ ስንክልቲ እናሃለኺ፣ ሳዋ ኣይትወርድን እያ፣ ኣብዚ ክትኮነለይ እያ እንተ ትብልስ የመልክዓልኪ። ምኽንያቱ በጃይኻ ሓሊፍኪ እስኺ ስንክልናኺ ኸኣ ርኡይ እዩ። ኣቦኣ እውን ኣብ በረኻ እዩ ዘሎ። ከምኡ ግን ኣይበልክን፣ ኪዲ ሳዋ ኢልክያ። ስለምንታይ? እታ ኪዲ ዝበልክዋ ንሳዋ ኣብዚኣ እንድሕሪ ሒዘያስ ትምህርቲ ደይብላ ዕጉና እያ ክትከውን፣ ፍልጠት ደይብልካስ ዜሮ ኢኻ። እታ ጓለይ ግን ተማሂራን ሰልጢናንስ ከተልዕለኒ ትኽእል እያ ዝብልስ ኣብ ሓንጎለይ የእትየዮ። ብዓይኒ ሃገራውነት ግን? ከተገልግል ኣለዋ ኢለ። ኣነ ብህፃነይ ንሰውራ ወፅየ ምሽ ኣገልጊለ፣ እቲ ኣገልግሎትስ ከማይ ክትጥዕም ኣለዋ ዝብል ስምዒት ነይረኒ። ተማሂራ ኸዓ መፅያ ኸዓ ተኣልየኒ ኣላ። ስለዚ ኣነ ከም ኣደ ናተይ እየ ዝገብር እምበር ናይ ካልእ ኣየእትወንን ኢልኪ ማለት። እወ። ኣሮን ወድኺ ካልኣይ ዓመት እዩ በፂሑ ነይሩ። እወ። ሓደ ካብቶም ንፉዓት እዩ። ኣብ ሳዋ ይኹን ዋላ ኣብቲ ቀዳማይ ዓመት ዘምፀኦ እውን ሙሉእ ነጥቢ 4 እዩ ዘምፅእ ነይሩ። እወ። ዋላ ብጠባዩ ምስጉን ምንባሩ፣ ንህዝቢ ዝሕግዝ ምንባሩ፣ ንጎረባብቲ እዩ ዝንገር። እሞ እስከ ብዛዕባ ስዉእ ወድኺ ኣሮን ከ፣ ብሕማም መንሽሮ ቅድሚ 7 8 ዓመት እዩ ተሰዊኡ። እወ። ኣባል 26 ዙርያ እዩ። እስከ ብዛዕባኡ ኸዓ ቁሩብ ነቶም ዘይተኸታተሉኺ ገለ ክትደግሙሎም። ኣነሲ ናይ ኣሮን ወደይስ ዋላ ንኽገልጾስ ሕንቕንቕ እየ ድብል። ኣሮን ንፉዕ ተማሃራይ፣ ካብ ዝውለድ መንቋሕቋሕታ ዘለዎ ቆልዓ እዩ ነይሩ። ማማ፣ ንድኾነ መጺኡ ኣይተዕልሊ ታሪኽኪ፣ ታሪኽኪ ባዕለይ እየ ድስንዶ ዝብል ዝነበረ ቆልዓ እዩ። ኣነ ኸዓ ኣሮን ብመስዋእቲ ክፍለየንስ ኣብ ሓንጎለይ ኣየእተኽዎን ነይረ። ኣይተጸበኽዮ። እወ። ኣሮን ከኣ ንፉዕ ተማሃራይ፣ ጎያያይ፣ ክዳን ቀይሩ ኸይዱ ኣብዚ ሕሩጭ ተሰኪማ ክትመጽእ እንተሪኡ ተሰኪምላ መለስ። ማማ እንታይ ደኣ ክንገብር እብል። ንድኾነ ከኣ ንሰብ ከኣ ዓይንኻ ተደፈንካ ኣይተባህለ እዩ ብሞት ተፈልዩ ኣሮን። ናይ ኣሮንስ ገሊጸ ኣይክእሎን እየ። ኣሮን፣ ክልተ ኣሮን ስዋኣት ኢኺ ርኢኺ ማለት እዩ። እዋ። ሓደ ብጻይኪ፣ ሓደ ኸኣ ውላድ። ከስዕኺ ውላድኪ ማለት እዩ። ከምቲ ዝበልክዮ ዝሓለፈ ኸኣ ናይ ከስዕኻ ክኸውን ከሎ ቅንጣብ ግዲ ኮይኑ ኸኣ ይስማዓካ። ዝያዳ ኸኣ ስማዓካ፣ ውላድ ከኣ ኣዝዩ መሪር እዩ። ድሕሪ መስዋእቲ ወይ ከኣ ሞት ናይ ኣሮን ወድኺ ንበዓል ቤትኪ፣ ምኽንያቱ ቃለ መሕትት ክንገብረልኪ ከለና ብድሕሪኡ ከም ዕላል ክንበጽሓኪ ምስ መጻና እውን ደዕለልክኒ። እስከ ንሳሮን ጓለይ ሰሓዊ ተኾናስ ውለድ ኢለ። ንበዓል ቤትኪ ዮሃንስ ውለድ ኢለዮ ገለ ኢልኪ ተንኪፍክኒ እዋ። ነበርኪ። እስከ ከመይ እያ እዚኣ ንገርኒ። እዛ ታሪኽሲ ሳሮን በይና እያ ተሪፋ። ሕጂ ኣነ ክወልድ ኣይክእልን እየ። ጆን ኢለዮ ኣብ መንፈቕ ምስ ኮነ ብሓንሳእ ዕላል ናይ ኣሮን ምስ ጀመርና ጆን ኢለዮ እሂ ወይ ሓፍቲ ወይ ሓዊ ክኾናስ ንሳሮን ውለድ ኢለዮ። ዋእ ብዓብዩ ንዓኺ ኣብ ሕማቕ ህዋ ከእትወኪ ድሕሪኡ ኸኣ ንኣሮንን ንሳሮንን ሕርኽራኻ የእትወሎምን እየ ኢልኒ። ኣሮን ወደይ ኮብታ መቓብር ኮይኑ ምሳና እዩ ዘሎ። ንዓኺ ብጎኒ ወሊደ ድትንክፎ ኣካል የብለይን። ከምዛ ዘለናያ ሳሮን ክንዲ ሽሕ ትኹነልና ኢለኒ። እወ፣ ሕጂ ገሊኦም ብፍላይ ከኣ ኣውራ እኳ ኣብ ደቂ ተባዕትዮ እዩ። ሓደ ሓደ ኣለዉ ደቂ ተባዕትዮ ይወልዱ እውን። እወ። ነዚ ግን መጀመርያ ጆን ከም ዘይትወልዲ ኣረጋጊጹ እናሃለወ ዝምድና ሓቲትኪ። እወ። ኣብ ካልኣይ ግዜ ኸኣ ውለድ እባ ምስ በልክዮ ኸኣ፣ ምኽንያቱስ ሓንቲ እያ ዘርእና እሞ ካልኣይ ወዲ ተረኸብካስ ውለድ ኢልክዮ። ባህሊ ናይ ስለ ዝጸንሐ ብገለ። እወ። ነጺግኪ ኸኣ ነጺ። ነጺግኒ። ከመይ ዝበለ እዩ ጆን? ክሳብ ሕጂ እውን ብኣካል ኣይረኸብናዮን ዘለና፣ ምኽንያቱ ኣብ ምክልኻል ሃገር ኣብ ሳዋ እዩ ኣብ ዘሎ ሳዋ ኢልክዮ። እዩ ዘሎ። ጆንሲ ኣነ ጥራሕ ደይኮንኩ ውለድ ኢለዮ፣ ኣሕዋቱ ቤተሰቡ ተኣኪቦም ኣብ ሓንቲ ክትነብር ኣልማዝ ትድግፈካ ኣላ፣ ውለድ ትብለካ ኣላ። እወ፣ ኣልማዝ ውለድ ተበለትኒ እሞ ኣነ ኣልማዝ ውለድ ኢላህኒ ኢለ ክወልድ ስንክልናኣን ጸገማን እየ እኮ ንድርኢ ናይ ኣልማዝ። ዝጎረቤትና ጸጋይ ባህታ ኸኣ እንዳ ሽንቲ ወሲዱ ኸኣ ንዛ ጓልካ ኣሕዋተይ ትወልደላ። ኣልማዝ ከኣ ውለድ ኢላትካ ካብ ቀደም። ንሳሮን ክጥመቕ ከለኹ ቤተሰብናን ቤተሰቡን ተኣኪቦም ኣነ ንኽልተ ቆልዓ እያ ተፋቒዳትኒ። ሕጂ ጆን ኣብ ቅድሚ ቤተሰብካ፣ ኣብ ቅድሚ ቤተሰበይ፣ ኣቦይ ነይሩ ሽዑ፣ ኣደይ ነይራ። ብኣይ ናጻ ንኽትወልድ ናጻ ኢለየ። ኣብ ጥምቀት ናይ ሳሮን ጓል። ኣብ ጥምቀት ናይ ሳሮን ምኽንያቱ ወደት። ልዕሊኡ ክትወልዲ ትኽእሊ እዋ። ኢኺ፣ ምስቲ ማህረምትኺ ይኣኽለኪ ተባሂልኪ ኢኺ። እዋ። እዋ። ሕጂ የእኪለ እየ ኣነ እውን ምሳኺ ወዲኤ እየ ኢልኒ። ድሕሪኡ ኸኣ ግዜ መጺኡ ኸኣ ናይ ኣሮን መስዋእቲ ምስ ኣርከበና ኸኣ ካይነውሐ እቲ ግዜ ካይከደ ጆን ሓወይ ውለድ ንዛ ጓልና ጸግዒ ኾና። ጽባሕ ንግሆ ኣሕዋት ደይብላ ጨለውለው ክትብልስ ኣብ ሕማቕ ስምዒት ካይትወድቕ ኢለዮ። ኣሮን ኮብታ መቓብር ኮይኑ ምሳና ኣሎ። ንስኺ ኸኣ ብዓብዩ። ምስዚ ኩሉ ማህረምቲ ከምዚ በጺሕክስ ኣነ ካብ ካልእ ክወልድ እንታይ ኮይኑ ከስምዓኪ ኢለኒ። ከምዚ ዝበለ ሓዊ፣ ከምዚ ዝበለ በዓል ቤት እሞ ኸኣ ንነብሱ ብስጋ ዘይስስዕ ምርካብክሲ እንታይ ትብልዮ? ሓበን እዩ ዝስምዓኒ። ለይቲ ክድቅስ ከለኹ እዘን ኢደይን እግረይንስ ኣየዕርፋን እየን። ኣልማዝ ካይትርብርቢ ንጸጋም ወይ ብኸብድኺ ደቅስ እብለኒ። ይስከፍ። ለሚደ እያ ደሓን ስቕ በል ጥራሕ እብሎ። እንዳተጨራረቕና ንድቅስ። ጆንሲ ልዕሊ ኣሕዋተይን ልዕሊ ወለደይን እየ ድሪኦ ንጆን። ኣብ ልዕለይ ዘሎ ሓልዮት ከኣኒ ዝለዓለ እዩ። ኣልማዝ ገንዘብ ስኢንካ ካይትሓርቂ። ኣብ ስምዒት ካይትኣትው ከተማ ኢና ዘለና ኢሉ ደሞዝ ዝሰደለይ ዘይምቁጣብ። ኣብ ልዕለይ ዘለዎ ኣረኣእያ ከዓኒ ንጹር እዩ። ኣብዚ ሰዓት እዚ ኣብ ምክልኻል ሃገር እዩ ዘሎ፣ ኣየዕረፈን ከማን። እወ። ከምቲ ዝበልክዎ ከኣ ኣይተራኸብናን፣ ኣብዚ ገዛኺ ሓያለ ግዜ ተመላሊሰ ኣለኹ ብስራሕ። ንሱ ከኣ ኣይጸንሓናን፣ ምኽንያቱ ወፊሩ ማለት እዩ፣ እወ። ኣብ ርሑቕ እዩ ዘሎ። እስከ ስርሑ ከመይ እዩ ዝመስል? ብዛዕባ ዮሃንስ ጆን በዓል ቤትኪ እስከ ንገርና። ደም ረሃጸይ ንዓኺ፣ ዓጽመይ ስጋይ ንዓኺ፣ ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ኩለንትናይ ንዓኺ፣ ንሃገረይ፣ ንሃገረይ፣ ንህዝበይ። ደም ረሃጸይ ንዓኺ። ክቡራትን ክቡራንን ተኸታተልትና፣ ምስ ሓርበኛ ገዲም ተጋዳሊትን ናይ ኲናት ስንክልትን ኣልማዝ ኣብርሃ ዘካየድናዮ ኣብ ገድላዊ ህይወታ ዘተኮረ ቃለ መሕትት ዛንታ ቃልሳ ቀዳማይ ክፋሉ ኣብዚ ፈጺምናዮ ኣለና። ስለ ምክትታልኩም ነመስግን። ካልኣይ ክፋሉ ካልእ ግዜ ከነቕርበልኩም ኢና። ሰሰናዩ ንኹላትና፣ በብዘለናዮ ሰላም የውርደልና ንብል። ኣዳላውን ኣቕራብን ናይዚ መደብ ኤፍረም ግደ፣ ምስ ብጻየይ ካሜራማንን ኤዲተርን ብሓባር ብምዃን ኢና። ደሓን ቀንዩ።